أزي دمسخم دمس سلفنا هدا إرترايو دمس سلفنا هدا إرترا بحاليوت كفل زينا سلفنا هدا إرترا ناتدالوه وترسولوس حموسن كدامن أمربم حبريتا erinahda.org زقرب مدبيو أبوطات عمنتن تلهيت أبوطات عمنتن قدست أبوطات معتن مخت أبوطات عليتن مرحت والله لوازحك والله لوازحك أنا بتنعت لسقفو اسمي ما تكلم سندفو عبو عزوم فتوم سيبن كفو سلزا حلال حقير بجاز حلفو والله نواقو زهقير والله نواقو زهرير والله نواقو زهقير ونطم هقرا ونطم زعلير وانا لوابا زاقير حقيقة سمع سلوي كستانا يكبرير وانا لوابا زاقير مقادح مسمرو يترا ونتفقالي نحنتي يترا دمم ززاري وانا لوابا زاقير دمتي سلفنا هدا إرترا دمتو طعات إرتراويانين والله لوابو زهقي والله لوابو أول موسى أمزمرا ما كنت برعاد أول موسى أنك تلس بلد تبعاد أول موسى بيت موس لدى وتعاد أول موسى تبيت ونا جقال ورعاد تبيت ونا يحوات ورعاد تبيت ونا جقال ورعاد تبيت ونا يحوات ورعاد سلام كنكم زغبركم سمعتنا ازي دمت سلفنا هذا إرترايو نلوم غدان إسوان شو عتن أبليكيشن 10 زلونا مدبات كلاليكم فلما سمنا ونتفتا زينا ايو كقرب لكم كتيلو نقدمي تندار أنا أبز مدرخ قالسي إنتاي قدا نقبر أبتعت زبل صحف نبخوم كنبلوينا زغبركم سمعتنا أمونغو طعم زيما أكالين قلوتنا ايو نخد كتاتلنا بخبر ندعدمنا ناب فلما يمدبنا كساقاقركم داغماي سلامتنا يبصحكم زخبركم سمعتنا سمونا ونتفتات انهو كاثوليكاويت بيتكريستيان إرترا نعرك السلام زيصوع حواريوي ملغتي أما حلاليفو باباسات كاثوليكاويت بيتكريستيان إرترا نعرك السلام زيصوع حواريوي ملغتي أما حلاليفوم وتم نخون لنجنا فرنا إرترا كاثوليكاويت بيتكريستيان مالت منبر أسمرا بارنتو كرمين سجنيتين زوكولو باباسات سمو من كتاومن بمسفار بمخنيات بعالتن ساي أبزور بحوة ملغتي أبزحلف عمتات حزبنا بوق بخالئن زمتت أقاماتن هالوات هاقرنان أبزل عالة ترزو زبط حيو نيرو دحر مبال وحزي سدرابيتات ناب سدت نمفو واسوس تقبر زخونا ملابو أقباب سلزي تزرقحي نمتاهيه لونا هاقر كي ترافي بزا سكف ملكوعو وحزي سدت يقتل كمزولو أتحساسي بوم أبير ترى أبزو وانزي عرك سلامن قربا بتترايزي كوني عرك سلام أبوشت وداراون كمزاد اللي زسمور له وتم باباسات حدا لبي حدا هزبي زبل تروحو تراي كوين وخي ترف بقبري كرأي خمز قبا عزخ أخيروم وتم أسماتهم كتمام من مسفار نتمال اختي زيزر جوحو باباسات كاثوليكاوي بيتكريستيان إرترا أبا منجست أب تسفى مريم كاب منبر أسمرا أبا توماس عثمان كاب منبر بارنتو أبا خداني عبيو كاب منبر كرم كومودما أبا فقر مريم حاجوس كاب منبر سجنت يوم إرترا أب أوان تؤمن سجدتن عرب سقلت تقاومون خيل عال بمسجع أب آيات بيتكريستيانات حيل تتتا يوافرو
ኣብ ኤርትራ ኣብ እዋን ጾምን ስግደትን ዓርቢ ስቕለት ተቃውሞ ህዝቢ ከይላዓል ዘሰግአ መንግስቲ ኤርትራ ኣብ ኩለን ኣብያተ ክርስቲያናት ዓበይቲ ከተማታት ኤርትራ ሓይልታት ጸጥታ ኣዋፊሩ ከም ዘሎ ምንጭታት ሬድዮ ኤሬና ሓቢሮም ኣብ ኣስመራን ከባቢኣን ወተሃደራዊ ልብሲ ዝወደዩ ኣባላት ሰራዊት ኣብ ጎደናታት ብብዝሒ ይንቀሳቐሱ ከም ዘለዉ ዘመልከቱ እቶም ምንጭታት ሲቪል ዝተኸደኑ ኣባላት ጸጥታን ሃገራዊ ድሕነት እውን ምንቅስቓስ ህዝቢ ኣብ ምክትታል ብብዝሒ ተዋፊሮም ከም ዘለዉ ኣረዲኦም እቶም ሓይልታት ጸጥታ ብፍላይ ኣብቲ ህዝቢ ብጻዕቂ ዝእከበሉ ኣብያተ ክርስቲያን ከም እንዳ ገብርኤል ናይ ኣኽርያን እንዳ ማርያም ብብዝሒ ተዋፊሮም ከም ዘለዉ ህዝቢ እውን ምንፋሮም ፈሊጡ ካብ ገዛ ናብ ገዛ ይዘራረበሉ ምህላው ትዝበጽሐና ሓበሬታ ጠቂሱ ህዝቢ ኣብ ልዕልቲ ዝህንጠዮ ዘሎ ናይ ስርዓት ለውጢ ህግደፍ ኣብ ልዕሊ ኦርቶዶክስ ተዋህዶ ቤተክርስትያን ኤርትራን ፓትርያርክ ብፁዕ ወቅዱስ አቡነ እንጦንዮስ ዝፈጸሙ በደልን ግፍዕታትን ዘቃልዕ ናይ ቪድዮን ድምፅን ሓበሬታ ኣብ ወጻኢ ሃገራት ንዝርከብ ማዕከናት ዜና ኤርትራ ድሕሪ ምቁልዑ ብዝተፈጠረሉ ስምዒት ተደፋፊኡ ነቲ ናይ ዓርቢ ስቕለት ናይ ጾምን ስግደትን ዕለት ናብ ተቃውሞ ከይቅይሮ እዩ መንግስቲ ኤርትራ ሰጊኡ ዘሎ ኤርትራ ምስ ምዕጻው ዶባት ኢትዮጵያ ንዝተረኣየን ሃሪ ዕዳጋታት ንምቁጽጻር መንግስቲ ዋጋታት ጥሪት ወሲኑ ምስ ምዕጻው ዶባት ኤርትራን ኢትዮጵያን ኣብ ኤርትራና ሃሪ ዝመጽእ ዘሎ ዋጋታት መግብን ሃለኽቲ ነገራትን ንምቁጽጻር መንግስቲ ኤርትራ ዋጋታት ጥሪት ዝውስን ምልክታ ዘርጊሑ ብምሕዳር ዞባ ማእከል ዝተዘርግሐ ምልክታ ከም ዘነጸሮ ብመሰረት ወጪ ዘሎ ናይ ዋጋታት ምውሳን ጥሪት ውሽጢ ሃገር ብምኽንያት ፋሲካ ክጅመር ስለ ዝኾነ ህዝቢ ነቲ ዝወፀ ዋጋታት ብምርኣይ ብመሰረት እቲ ወጪ ዘሎ ዋጋታት ካብ ነጋዶ ጥሪት ክዕድግን ክቆጻጸርን ዝጽውዕ እዩ بمسارات تيوجي زلوا واقعات باقي كساب شحن 350 نقفة تيل كساب شحن 50 نقفة دورو كساب 250 نقفة نحنتي إنقا وحو بما كساب كلته نقفة كشي يزو السنيو أب كبيدنا من نباب وروح سامي أنا حزب إرترا دحرتي مسيتي باستجمر ركب دوبات إثيوبيا دحر مخفاتو واقعات مسارتاوي بزتعزازر واقعات بمودالو تزامادي عرفتي ورخبو تنيحو انتقونه منجست إرترا نتن تخفيتن زتنحا مسيتو بازرخبا 4 مسمرات حدا بحدا دحر معصاو واغاتات مغبطات هالخت نغراتن نابزو نبرو سماي كعرق جميرلو ات منجستي مسيتو بازرخب مسمرات زعصولو مخنيات بوغعي مغلص انكو زيحابلو بيغفتو حقاوي ناي غمرو قرصن مسرحن كساب زجمر زبل وره يغاوح مهلاو يفلت أبدبتي مبتح زكايري بريزانت الصومال ناب إرترا أمريو بريزانت الصومال محمد عبد الله فرماجو أب إرترا نيسره مبتح ممكياد 24 ميازيا ناب أسمر آتيو نسو أب قداي سودان ليبيان بزملكات أب جبت استخايده وعلى حبرة أفريقيا دحر مسو تافيو ناب إرترا أقنعون بريزانت فرماجو أب جبتي أب زيسانا حلو قوني إتناي حبرة أفريقيا وعلى مس بريزانت عبد الفتاح السيسي أم متحقيقات ستتا زوبا قرن أفريقيان كيح بحرين زو تكورا ميت أكايدو بزيكازي جبسي أب قداي حدنا الصومال زولوا مرقتي أب تاقات أمي أرقاقيتا أب زحالة فقنيات لعلو السبا السلطان صومالي لاندن إرتران جبسي خمزي بسوحو زكاريو إذن يلومي عدوتو بريزانت الصومال ناب إرترا دما بزعباتي أقدي مستخايد ركبات منسترات قدات وصاي إرتران صومالي لاندن إرترا أبحدنا الصومال زلوا مرقسي بزملكة توسخي زرربات المكياز علم مخانو يقلات إثيوبيا تشاينا ما حدنت بشمونت $1 بليون ما وفر سمم كتمان إثيوبيا تشاينا مزرقة حمس فحفح بالقلوت إلكتريكين زوعل ما حدنت بشمونت $1 بليون وفر كم زختما تحبيرو كريتين هاجرات نزيد سمم زختما أبكال وعلى بيلت إند رود من الستاف ناب تشاينا أمريكي زلو قدم منستر إثيوبيا أبي أحمد مس بريزيدنت شبيزينغن كانوا سبا سلطان اتحاجرين دحر زكايدو ركباتيو اتي امونغ إثيوبيا تشاينا تختيمو زل سمنا بزيكازي نتهاجر ببوانو زقاط ما زلو واحد اغلغلوت إلكتريك نخالاي قص مزرقح منقد بابرون لعول قدك هلو تثبيتالو تشاينا اب إثيوبيا بزيكازي اب هنات مزرقحن منقد بابرون تلقاتاتن كالي هنصا سرحاتن اب ساعاتن إلكتريكون ما بليونات وفري تكايد كمزلا يفلت أتاجر عب قرب إلكتريكين كالي أقحوتن نايتي تسانقيلو زركب مهناز ديقان مليونين كتوافر عب زحالة فأوان مسمنجس إثيوبيا سمونا كم زغتما تاير سعن تشاينا إثيوبيا بنا $1 بليون عدان لقاحان تحانك أمهلاوا من مساعي كبيت كتبا سعبين كختل كم زخيل تنتنتغو طبا يتنقغو
زخبركم سمعتنا نيلو معانت سمونا ونتفتات زي مسل نيرو نزيترف مدبات كحدكم سنة يتسانحيت شما شما عزيز قاكبو شما شما قبلنا لسيو شما شما أبسي السنة توعي شما شما يبين عالبه شما شما أمرت له منعي شمرت عالبه شمرت عالبه أمرت له منعي شما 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 عالبه شما شما أمرت له منعي شما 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 عالبه شما شما أمرت له منعي شما شما ናይ ህግደፍ ዲፕሎማስን ህዝባዊ ዲፕሎማስን ሕቁን ከብድን ዝምድና ህዝቢ ምስ ህዝቢ ፍቱን መድሃኒት ኣብ መንጎ ህዝብታት ንዝተፈጥረ ኣሉታዊ ስምዒታት ምዃኑ ለባማትን ሰብ ፀጋ ዕድመን ይዛረቡ መሰረት ሓቀኛ ህዝባዊ ዲፕሎማሲ ዝምድና ህዝቢ ምስ ህዝቢ ውሽጣዊ ህዝባዊ ሃገራዊ ሰላም ምህላው ወሳኒ ረቋሒ ምዃኑ ይገልጹ ከምቲ ኣብ ዓይንኻ ዘሎ በሰር ከየውፃእኻ ኣብ ካልእ ዘሎ በሰር ክተውፅእ ዘይከኣል ኣብ ማይ ቤትካ ዘሎ ባርዕ ሓዊ ከየጥፋእኻን ምስ ህዝብኻ ከይተዓረቅካን ምስ ካልኦት ብዛዕባ ሰላምን ምዉቕ ጉርብትናን ክትዛረብ ሓይሊ ኣይሂበካን መሻርክትኻ እውን ከምቲ ኣዋልድ ሃገርና ኪድዮም ዓድጓና ኺድዮም ክምስ እናበልኪ ልቦም ተዓዘብ እዮም እናበላ ማሓዘእን ዘፋንዋ ምስ ኣሉታዊ ትዕዝብታቶም ከም ጋሽኦም ከተኣናግዱኻ ጉድዳት እኳ እንተኾኑ ሙሉእ እምነት ኣሕዲሮም ክቐርቡኻን ክዛመዱኻን ከም ዝጽገሙ ግን ንምግማቱ ኣየሸግርን መንግስታት ዝጠንቁ ኣብ ህዝብታት ተፈጢሩ ዝጸንሐ ኣሉታዊ ስምዒታት ኣብ ምግራሕ ዘቤታዊ ሰላሙ ካብ ዘውሓሰ ፖለቲካዊ ስልጣን ካብ ህዝብን ብሕግን ካብ ዝተረከበ ንሰላምን ሓባራዊ ህይወትን ልዑል ግምት ካብ ዝህብ ዲሞክራሲያዊ መንግስቲ ዝተላእከ ጉጅለ ቢልካ ዝግበር ዝምድና ህዝቢ ምስ ህዝቢ ውፅኢቱ ኣወንታዊ ከም ዝኸውን ኣየጠራጥርን ምክንያቱ ትርጉም ሰላምን ሓባራዊ ረብሓን ብግቡእ ዝተረድአ ካብ ፍጹም ቅንዕና ዝነቐለ ህዝባዊ ዲፕሎማሲ ብፍላጥ ይኹን ብዘይፍላጥ ተፈጢሩ ፀኒሐ ናይ ዘይምትእምማን መንፈሳት ህዝባዊ ዝኾነ ጉሉፅ ናይ ልዝብ መድረኻት ብምኽፋት ዳግም ከም ዘይደግስ ኣብ ሙሉእ ኣፍልጦ ንቕሓትን ዕግበትን እቶም ህዝብታት መሰረት ብምግባር ናብ ንቡር ከም ዝመልሶ ከም ተመክሮ ኣብ ብዙሓት ሃገራት ተራእዩ እዩ ተልእኾ ህዝባዊ ዲፕሎማሲ ዝምድና ህዝቢ ምስ ህዝቢ ህዝብታት ከም ህዝብታት ዝበህግዎ ኣወንታዊ ውፅኢት ከምፅእ ግን ብሓቂ ህዝባዊ ብሓቂ ደላይ ሰላም ብሓቂ ደላይ ሰናይ ጉርብትና ዝኾነ ድልውነታት ተሓሕዛን ክረክብ ኣለዎ ካብ ሸፈጥን ምጉርራሕን ክነፅህ ኣለዎ ካብ ሕሉፍ ምጥርጣርን ንዓይ ጥራሕ ይጥዓመኒ ዝብል ስሱዕ ባህግታት ሓራኽ ክኸውን ኣለዎ ክልቲኣው ረብሓታት ኣብ ዘረጋግፁ ዛዕባታት ኣተኪሩ ሓሳብ ዘመሓላልፍ ሓሳብ ድማ ዝቕበል ዝጸንሐ ኮርኳሕ ኣልዩ ናይ ምትእምማን ባይታ ክፈጥር ዝፅዕት መንግስቲ እውን ክረክብ ኣለዎ ዝምድና ህዝቢ ምስ ህዝቢ ማእከሉ ኣብ መንጎቶም ህዝብታት ዝተጎድአ መንፈሳት ሓዊስካ ቀጻልነቱ ንምርግጋጽ ኮይኑ እግረ መንገዱ ድማ እምነ መሰረት ሓቀኛ ዝምድና መንግስታት ክፈጥር ኣወንታዊ ድፍኢት ዝገብር እዩ ዝምድና ህዝቢ ምስ ህዝቢ ካብ ቅንዕናን ጉልጽነትን ወጻኢ ክትጥቀመሉ ምፍታን ኣብቲ ናተይ ትብሎ ዘለካ ህዝቢ ዘለካ ሕሉፍ ንዕቐት ካብ ምግላፅን ምግዳእን ሓሊፍካ እተምፅኦ ለውጢ ኣይህሉን ህዝቢ ክቡር እዩ ግዝያዊ ሓይሊ ስልጣን ስለ ዝጨበጥካ ክብሩ ኣዋሪድካ ብስመ ህዝባዊ ዲፕሎማሲ መፃወቲኻ ክትገብሮ ግን ናይ ገበን ናብ ርእሱ ምዃኑ ተልመድየን ዝሰርሖ ኻና እውን ኣይኮነን ህዝቢ ከም ህዝቢ ኣሲርካ ዶባት ብዘይንጹር ምኽንያት ከም ቃሕታኻ እናኸፈትካን እናዓፀኻን ኣብ ትኽቲ ዛመዶት ደሊ ህዝብን ሃገርን ኣብ መንጎ ህዝብታትን ፖለቲካዊ ውድባትን ፈታውን ፀላእን ኢልካ ብምክፍፋል ክትጥቀም ምሕላን ቅድም ቀዳድም ንህዝቢ ኤርትራ ዝጎድእ ፀረ ህዝቢ ተሓሳስባ እዩ ኣብ መንጎ ሃገራት ዝግበር ዝምድና ህዝቢ ምስ ህዝቢ
ንብሩህ መጻኢ ድልዱል መሰረት ዘንጽፍ ቁኑዕ ሓሳብ እምበር ዝተደጎለ ሓዊ ሓቂፉ ብያላ ተበገስ ወተሃደራዊ ትእዛዝ ካብ ሞያዊ ስነ ምግባር ወጻኢ ንውልቀ መላኺ ክቀናጅው ድልዋት ብዝኾኑ ተራ ካድራትን ተለኣኽትን ስነ ጥበበኛታት ኣወደስቲ ጋዜጠኛታትን ዝዕመም ስራሕ እውን ኣይኮነን። ተልእኾ ዝምድና ህዝቢ ምስ ህዝቢ መንግስቲ ዘበላሽዎ ዝምድና ንምዕራይ ዝውፈር እምበር ድሌት ሓደ ፀረ ህዝቢ ዝኾነ ባእታ ንምርዋይ ከም ኣብ መንጎ ህዝብታት ጎረቤት ሃገር ሓዊ ንምእጓል ዝንጠፍ ኣይኮነን። ተልእኾ ህዝባዊ ዲፕሎማሲ ጸላኢ ዝነበረ ናብ ፈታዊ ዝቕይር መስርሕ እዩ። ብስመ ህዝብን ሃገርን ብገንዘብ ህዝቢ ካብ ናብን ተንቀሳቒሱ ዝነበረ ጽልኢ መሊሱ ዘድሚ ሓድሽ ቁስሊ ድማ ዝፈሪ ይኮነን። ቅንዕና ፍትሓውነት ግሉጽነት ዕጥቁ ዝገበረ ፖለቲካዊ ማሕበራውን ዲፕሎማስያውን ዓቕሚ ዝሓትት ረዚን ተልእኾ ዘለዎ ስራሕ እውን እዩ። ዝተኸስረ ግዜን ዕድላትን ብዘተኣማምን ዘከሓሕስ ሰባት ብነፃነትን ሓላፍነታዊ ስምዒትን ዝዋስኡሉ ግዝያዊ መኽሰባት ዘይጥምት ፍቱን ገራሒ ኣለታዊ ስምዒታት ህዝቢ እዩ። ሃገርና ኤርትራ ህግደፍ ዝጠንቁ ምስ ኩለን ናይ ከባቢ ሃገራትን መንግስታቶምን ኣብ ምትእማን ዝተሰረተ ጉሉፅ ዝምድና የብላን። ይዓብን ይንእስን እንተዘይኮይኑ ምስ ኩለን ሃገራትን መንግስታቶምን ካብ ናይ ጽልኢ ቃላት ሓሊፋ ኣብ ረፅሚ ኣትያ እዚ ብወሳኒ መልክዑ ህግደፍ ዝፈጠሮ ጽልእን ዝዓደሞ ደማዊ ጎንፅን መጀመርያ ንህዝብታት ኤርትራ ድሒሩ ድማ ንህዝብታት ጎራብቲ ሃገራት ጎዲኡ እዩ። ብኩሉ ሸነኹ ገስጋስ ምዕባለ ንድሕሪት ከም ዝምለስ ገይሩ እዩ። ዘይነበረን ህዝብታት ዘይፈልጥዎን ምስኽኻፍ ፈጢሩ ሰብ ሰርሖ ፖለቲካዊ ዝምድና ምስ ተበላሸወ ንባህርያዊ ዝምድና ሃዲድዎ። ብሓደ ሰብ ዝዝወር ከም ሕብሪ ነፋሒቶ ዝቀያየር ስማዊ መንግስታዊ ጉጅለ ነቲ ዘይንቕነቕ መበቆላዊ ሃይማኖታዊ ቁጠባዊ ባህላዊ ምትእስሳር ዘለዎ ዝምድና ህዝብታት ኣብ ዶባት ፖሊሲ ተኩስካ ቅተል ዘተግብሩ ባራዩ ወተሃደራትን ዝተቐብረ ተተኮስትን ገይሩ ክበትኮ ሓሊኑ በዚ ፀረ ህዝቢ ዝኾነ ናይ ጥፍኣት ፖሊሲ ብዙሓት ኤርትራውያን ክቡር ህይወቶም ሲኢኖም እዮም። ኣካሎም እውን ጎዲሉ እዩ። ኣብ ኣብያተ ማእሰርቲ ብዝበፅሖም ኣካላውን ስነኣምራውን ስቅያት መጻኢ ዕድሎም ክሳብ ዝፅልምት ኮይኖም እዮም። እዚ ኩሉ ግፍዕታት ኣብ ርእስዮም እናተፈጸመ እንከሎ ግን ኣላሻ ይበሉን። ምስ ህዝብታት ኢትዮጵያ ብሓፈሻ ኣብ ቀረባ ርሕቀቶም ምስ ዝርከቡ ህዝብታት ትግራይን ዓፋርን ድማ ዘለዎም ባህርያዊ ዝምድና ኣብ ምልክት ሕቶ ኣይኣተወን። ቅድሚ ሰነ 2018 ድሕሪኡን ካብ ኤርትራ ናብ ትግራይ ዝውሕዝ ዘሎ ኤርትራዊ ድማ ጭቡጥ ኣብነት እዩ። እንኮ ሰብኣዊ ስማዊ ጉጅለ ህግደፍ ግን ብተሪር ባህርያዊ ዝምድና ናይ ህዝብታት ድሌቱ ኣይስመረሉ እምበር ከም ሕልና ሕጂ እውን ካብ ዝርገተ ተግባሩ ኣይተቆጠበን። ህዝባዊ ዲፕሎማሲ ኢሉ ናብ ኢትዮጵያ ዝለኣኹ ጉጅለ ደረጃ ሓላፍነትን ዓቕምን ኣባላት ጉጅለ መሰረት ዝገበረ ካብ ዝተፈላለየ ወገናት ዝስማዕ ዘሎ እቲ ዝምድና እምበርዶ ከምቲ ብመራኸቢ ብዙሃን ዝግለጽ ምትእምማን ፈጢሩ ይኸይድ ኣሎ እዩ ዝብል ኣግራሞት ሓዘል ሕቶታት ከም ዘለዎ ኮይኑ ንህዝቢ ትግራይን ህዝቢ ዓፋርን ጎስዩ ክፈጥሮ ዝደሊ ዘሎ ዝምድና ንፖለቲካዊ ዕሽልነቱ ዘረጋግጽ እዩ። ህዝብታት ኤርትራን ኢትዮጵያን ንምቅርራብ ህዝባዊ ዲፕሎማሲ ዝብል ካባ ለቢሱ ዝተላእከ ጉጅለ ምስ ገለ ክፋል ናይ ኢትዮጵያ ዝምድና ንምምሕያሽ ሕራይ ክብል እንከሎ ምስ ገለ ክፋሉ ግን ኣይፋል ምባሉ መጀመርያ ንገዛእ ርእሱ ክብሪ ዘይብሉ ሕሱር መንግስታዊ ጉጅለ ምዃኑ ብኻልኣይ ሸነኽ ድማ ኣብ ልዕሊ ብሄራትን ብሄረሰባትን ህዝብታትን ኤርትራ ዘለዎ ንዕቐትን ኣብ ልዕሊ ፌደራላዊ መንግስቲ ኢትዮጵያ ዘለዎ ዝንቡዕ ርድኢትን ዝሕብር እዩ። እዚ እንኮ ሰባዊ መንግስታዊ ጉጅለ ብስም ህዝባዊ ዲፕሎማሲ ኣብ ኢትዮጵያ ኸይዱ ፈታውን ጸላእን ክፈላሊ ክፍትን እንከሎ መቐጸልታ ናይቲ ካብ ቅድሚ ነዊሕ ዓመታት ኣብ ህዝብታት ኤርትራ ብሃይማኖት ብሄር ቦታ ከተማን ገጠርን ሃብታምን ድኻን ኣብ ውሽጢ ሃገር ዝነብር ድኻን ኣብ ወፃኢ ሃገር ዝነብር በዓል ዶላርን ኣብ እኩባት ሰብረት ገዲምን ሓድሽን ወዘተ እናበለ ክሰርሓሉ ዝጸንሐ ድሑርን ዓቕናውን ኣተሓሳስባ እምበር ሕጂ ዘማዕበሎ ሓድሽ ክስተት ኣይኮነን።
ዝኾነ ፖለቲካዊ ሓይሊ ካብ መሰረታዊ ደርባዊ ተፈጥሮ ወጻኢ ክሓስብ ከም ዘይክእል ምሁራት ፖለቲካዊ ስነ ፍልጠት ዝበፅሕዎ መደምደምታ እዩ። ህግደፍ ካብ ኤርትራ ወጻኢ ንዝገብሮ ዝምንና ዝምርኮሰሉ መዐቀኒታት ካብቲ ንህዝብታት ኤርትራ ዝገዝኣሉ ዘሎ ፀረ ህዝቢ ኣረኣያታት እዩ ዝቕዳሕ። ኣብ ኤርትራ ካልእ ካብ ኤርትራ ወጻኢ ካልእ መሲሉ ክቐርብ እንተዝደሊ እውን ነቲ መሰረታዊ ደርባዊ ፖለቲካዊ ተፈጥሮ ዝዓደሎ ክልውጥ ከቶ ኣይከኣሉን። ኣብ ኤርትራ ህዝብታት ዝጠራጠሩሉ ሽርሕታት ዝኣልም ዜጋታት ዝነድሉ ሓዊ ዝኣጎድ ኣብ ኢትዮጵያ ህዝብታት ዝተኣማመንሉ ዝፋቀርሉ ዜጋታት ብሰላም ወፊሮም ዝኣትውሉ ህዝባዊ ሰረት ዘለዎ ዝምድና ክፈጥር ክሕለም ኣይሕሰብን። ህግደፍ ካብ ዕግርግርን ተጻብኡን ወጻኢ ክነብር ስለ ዘይክእል ምስ ኢትዮጵያ ዝገብሮ መንግስቲ ምስ መንግስቲ ኮነ ህዝባዊ ዲፕሎማሲ ዝተሰመየ ወፍሪ መልክዑ ብዝተፈላለየ ዘዋናውን ሕብርታት ዝተቐብአ ክኸውን ይኽእል እዩ። ትሕዝትኡ ግን ባዕሉ ዝፈጠሮ ጽልኢ ከይጠፍእ ፈኸም እናበለ ክቕፅል ዝገብር ኣብ ሓውን ዓረርን ዝምርኮስ ዲፕሎማሲ እዩ። ስለዚ ከዓ ህግደፋዊ ዲፕሎማስን ሓቀኛ ህዝባዊ ዲፕሎማስን ፈጺሞም ዘይራኸቡ ሕቆን ከብድን ምዃኖም ኣብ ግምት ብምእታው ህግደፍ ስለምንታይ ብስም ህዝባዊ ዲፕሎማሲ ከምዚ ዝበለ ሕሱር ተግባር ይሰርሕ ክብደት ከይሃብና ከመይ ካብ እንግዳዕ ህዝብታት ኤርትራ ይውገድ ኣብ ዝብል ኣተኲርና ሓቢርናን ተኸባቢርናን ክንረባረበሉ ይግባእ። እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ። ካልኣይ ምዕራፍ ንቅድሚት እንዳረኣና ኣብዚ መድረክ ቃልሲ እንታይ ግደ ንግበር? ሰልፊ ናህዳ ኤርትራ ኣብ ጽዑቕ መድረክ ቃልሲ ከም ምህላው እቲ ንቅድሚት መጻኢ ዲሞክራሲያዊ ኤርትራ ክረኽቦም ዝቃለሰሎም ዘሎም መሰረታውያን እዋናውን ሕቶ ህዝቢ ንምኽስኳሶም በተበጊሱ ዘሎ ቃልሲ ኣቢሉ እዩ ክበጽሖም ዝሕርን ዘሎም። ስለ ዝኾነን ሰልፊ ናህዳ ኤርትራ ኣብ መድረክ ቃልሱም ዝኮስኮሶም ራእያታት ኣብዞም ዝስዕቡ ይምርኮሱ። 2.1 ምሕያብ ህንፃ ስርዒትን ሕብረተሰባዊ መዳይን ሰልፊ ኣብ ስርዒታዊ መዳይ ሓደን ኣብ ቀንዲ ረቓሒት መንገዲ ዓወት ዲሞክራሲያዊ ለውጢ ስልጦን ተሪርን ህንፃ ስርዒት ሰልፊ ምዃኑ ንማንም ምንጋር ዘድልዮ ኣይኮነን። ኣብ ዝቕፅል ቀዳማይ መድረክ ቃልስና ድሕሪ ዝዕውት ጉባኤ ድማ ኩሉ ማሕበረሰብ ንኽዓስል መድረካዊ ስራሓት ምክያድ እጃም ኩሉ ኣባል ሰልፊ እኳ እንተኾነ እቲ ብቐንዱ በዓል ቤት ናይዚ ጉዳይ እዚ ዝኾነ ሕብረተሰብ ጀበርቲ ኣብ ኤርትራ ብስርዓት ህግደፍ ዝስዕቦም ናይ ገዛእቲ ሓይልታትን ናይ ማሕበር አንድነትን ካልኦት መቐፀልታ ዝኾነ ናይ መንነት ምሕካኽ ካብ ሕብረተሰብ ኤርትራ ተነፅሎ ብምፍጣር ኣብ ኩሉ መዳይ ተሳታፍነት ብምዕጋት ንህዝቢ ጀበርቲ ንነዊሕ ዓመታት ርእሶም ክደፍኡን ብተመሳሳሊ ድማ እዚ ግበታዊ ስርዓት ዘቐመጦ ፖለቲካዊ ውሳኔ ኣብ ምሕካኽን ምድምሳስን መንነት ናይ ዘመናት ዝሕብን ጨዋ ባህሉ ኣብ ክበትከሉ ዝኽእል ኩነታት በፂሑ ምህላው እዩ። ነዚ ድማ እቲ ፖለቲካዊ ውሳኔ ፖለቲካዊ ቃልሲ ከም ዝፈትሖም ብዕምቀት ተረዲኦም ብውልቅን ብማሕበራትን ደረጃ ነዚ ዋኒኑ ዝኾነ ቃልሲ ከደንፍዖም ኣብ ምጉስጓስን ምጽዋዕን ከይተሓፅረን ንቕሓትን ምዕባይን ንመጻኢት ሃገር ምድላዋቱ ክዕዝዝን ሰልፊ ክሰርሕ ምዃኑ ሓንፂፅዎ ይርከብ። በቲ ካልእ ሸነኽ ድማ እዚ ግበታዊ ስርዓት ዓቕሚ ኣዳም ዝበፅሑ ክሳብ ልዕሊ 60 ዓመት ዕድመ ዘለዎም ዜጋታት ብግድብ ብረት ኣብ ዘዕጠቐሉ ግዜ ሰበስልጣን ህግደፍ ባህርያዊ ሃብቲ ኤርትራ ምግባት ጥራሕ ከይኣኽሎም ንመናእሰያትና ከይተረፈም ከም ሃላዊ ኣቕሓም ክሸጥሉ ኣብ ዝጀመረሉ ግዜ መንእሰይ ኤርትራ እዚ ኩሉ ሽግር ምጻር ሲኢንዎም ቀንዲ ሕልሙ ሃገር ገዲፉ ክስደድ ጥራሕ ኣብ ዝመረፀሉ እዋንና ዘለና። ስለ ዝኾነ ድማ ነዛ ድሌትናን ድሌት ወለድናን ዝኾነት ንድፊ ናጽነት ንኽዕወት ኣቦታትና ከም ዝተወደቡን ከም ዝነቕሑን ሓደ ኢድ ኮይኖም ከም ዝመከቱን ንምዝካር ታሪኾም ንምድጋም ድማ ሰልፍና ንሓርነት ኣብ ዘካይዶ ቃልሲ እዝዋንን በዓል ወልቂ ቀለም ታሪክ ህዝቢ ነቒሑም ክስለፍ መሰሉ ክመልስን ከውሕስን ንምግባሩ ከም ዘይጽግመና ብምእማን ኣብ ዝቐዳማይ መድረኽ ቃልስና ህንፃ ስርዒት ሰልፊ 20 ካብ ሚእቲ ክሳብ 35 ካብ ሚእቲ ክነዕብዮን ክልተ ዓበይቲ ጨናፍራት ንምውሳኽን ብምዕላም በዚ ድማ ህዝብና ሒዝና ኣብ ዝሓፀረ እዋን
ኣብ ዓወት ከም እንበጽሕ ንኣምን ኣብዚ ቀዳማይ ዙር ዕማምና ዝወፅእ ራእያ ንምትግባሩ ድማ ፖለቲካውን ዜናውን ጎስጓሳትና ምዕባይን ምስፋሕን ከም ቀዳማይ ተግባር ኮይኑ ይቕመጥ ስለ ዝኾነ ኣብ መዳይ ፖለቲካን ዜና ዕየናን ብግብርን ምዕባዮም ድማ ናይ ዘተ መድረኻት ሰሚናራት ትምድረኻድራትን ብዝተፈላለየ ኣጋጣሚታት ናይ ሰልፊ ብኸም ዝኽሪ መዓልቲ ኸቢሮም ምምስራት ሰልፊ ዝኽሪ ንግዳያት ምስያም ብተወሳኺ እውን ብመድረኽ ዘተ ብምድላው ምስ ህዝብን ሕብረተሰብናን ተራኺብና ኣብ ምድንፋዕን ቃልስናን ዓብይ ግደ ክንገብር ምድላዋትና ወዲና ንርከብ ነዚ መንገዲ ዜና ማለት ዌብሳይት ሰልፊ ሬድዮ ሰልፊ መጽሔት ሰልፊ በረቱ ወረቐትን ሰልፊ ፓልቶክን ኣቢልና ክነካይዶ ምዃንና በዚ ድማ ካብ መሪሕነት ክሳብ መሰረት ሰልፊ ዝዋስኡ ቃልሲ ኣንጻር ዝግበታዊ ስርዓት ክነካይድ ቃልሲ ንዕብየት ስርዒታዊ መዳይ ሰልፊ ዓብይ ግደ ክህልዎ ዝብል እምንቶ ኣለና ህዝብን ሃገርን ንምድሓን ኩሉ ዓቕምታትና ኣዋዲና ክንሰርሕ ኣብ ዝተፈላለየ ኩርናዓት ዓለም ጽዑቕ ህዝባዊ ኣኼባታት ንምክያድ ህዝቢ ብርባርን ኣብ ጎኒ ሰልፍና ክስለፍን ምጽዓር ሃገራውን ኣህጉራውን በዓላት ብስጡም ኣገባብ ምክያድ ኣብዚ በዓላት እዚ ብግጥምን ቲያትርን ንህዝቢ ዘለዓልን ኣብ ጎኒ ሰልፍና ዘዕስልን ፖለቲካዊ መልእኽቲ ምሕላፍ ኣብ ውሽጢ ሃገር ብስድራ ቤት ኣዝማድ ኣዕሩኽትን መጋደልቲ ዝነበሩን መስኖታት ርክባት ምፍጣርን ምስፋሕን ምስቶም ንድሕነት ህዝብና ብፍላይ ከዓ ንድሕነት ህዝቢ ጀበርቲ ዓብይ ተራ ዝፃወቱ ሽማግሌታትን ዓበይቲ ዓድን ዝምድናታት ምድልዳል ኣብ ውሽጢ ሃገር ሕቡእ ውዳቤታት ክጠናኸር ምግባር ካብ ግዜ ናብ ግዜ ዝፍኖ ፖለቲካዊ መግለጺ ምውሳን ንዜና ስርዓት ግደፍ ምክታልን ምኽርዳንን ምኽሓድን ንጸገማት ህዝቢ ኣብ ውሽጢ ሃገርን ወፃእን ምክታልን ምብራህን ንጥፈታት ሰልፊ ቀንዲ ተልእኾ ቤት ጽሕፈትን ዜናን ሓበሬታን ንዝሕንጸጹ ስትራቴጅን ስልትን ሰልፊ ናብ ኤርትራ ንምዕዋት ብዝተፈላለዩ መሳርሒታት ዜና ዌብሳይት ፌስቡክ ኢሜይል መጽሔት በራሪ ወረቐት ወዘተ ኣቢሉ ኣብ ህዝብና ይኹን ደገፍትና ክሰርጹ ዘይቋርጽ ጻዕርታት ምክያድ ይኸውን ገባት ስርዓት ግደፍ ዝኽተሉ ኣዕናዊ ፖሊስታትን ኣብ ልዕሊ ህዝብና ዝፍጽሞ ዘሎም ኩሉ መደያዊ ጭካነን ግሰታትን ግፍዕታትን ብሰፊሑ ምቅላዕ ህዝብና ኣብ ትሕቲ ገባት ስርዓት ግደፍ ዘሕልፎ ዘሎም መሪር መነባብሮን መናእስያት ኣብ ስደት ዘጓንፎም ዝተፈላለዩ ስቅያትን ምጉላዕ መሰሎም ንምምላስ ድማ ኣብ ጎኒ ሰልፍና ተሰሊፎም ንመሰሎም ክቃለሱ ሰፊሕ ጎስጓስ ምክያድ ሰራዊት ሃገራዊ ኣገልግሎት ዘለዎ መናእስያት ኤርትራን ብገባት ስርዓት ግደፍ ዝበጽሖም ዘሎ ግፍዕታትን በደላትን ምጉላዕ ኩሉ መሳርሒ ዕዮታትና ዜናን ሓበሬታን ንህዝቢ ይኹን ንሓይልታት ዲሞክራሲያዊ ለውጢ ቁልጡፍን ጭቡጥን ሓበሬታታት ዝምግበሉ ኩነታት ምፍጣር መደባት ብዘመናዊ ቴክኖሎጂ ከምዕብልን ንህዝቢ ሰሓቢ ክኸውንን ዘይሕለል ጻዕርታት ምግባር ክፍሊ ዜና ካብ ውሽጢ ጭቡጥ ሓበሬታ ዝረኽበሉ መስኖታት ምንዳይ ናብ ኩሎም መርበብ ሓበሬታታት ኤርትራን ኣህጉራዊ ማዕከን ዜናታትን ዝዝርግሓሉ ኩነታት ምፍጣር ዘይተማልኡ ካድራት ዜናን ሓበሬታን ምምላእ ንቕሓትን ሙያዊ ዓቕምታቶምን ከም ንምባል ብቐጻሊ ስልጠናታት መሃብን ሰሚናራት ምክያድን ከከም ኣድላይነቱን ኩነታቱን ዜናዊ መሰለጥያን ከም ቴሌቪዝዮን መርብ ሓበሬታን መጽሔትን ንምዕባል ምጽዓር ንምስራት ዌብ ቻናል ዌብ ሬድዮን ዘድሊ እኹል መጽናዕታት ምክያድ ንምስራት ዌብ ቻናል ዌብ ሬድዮን ዘድሊ እኹል መጽናዕትታት ምክያድ ንማዕከናት ዜናን ብዝግባእ ጽሑፍን ካድርን ምምጋብ ከምኡውን ኩሉን ኣብያተ ጽሕፈታት ከም ዝተሓባበራ ምግባር ብመንገዲ ቤተሰብን መቕረብን ስድራን ኣዕሩኽን መቃልስቲ ኣብ ውሽጢ ሃገር መሰርክባት ንምፍጣርን ምኽፋትን ምጽዓር ብመንገዲ ቤተሰብን መቕረብን
ስድራን ኣዕሩኹን መቃልስቲ ኣብ ውሽጢ ሃገር መሰረክባት ንምፍጣርን ምኽፋትን ምጽዓር ኣብ ሕብረተሰባዊ መዳይ ኣብዚ መድረኽ እዚ ብውልቅን ብሓባርን ኣቢልካ ዝካየድ ሕብረተሰባዊ ምስሕፋሕ ናይ ሰልፊ ኮይኖም እቲ ቀንዲ መልእኽትናም ንበጽሓሉ ኮይኖም ነዚ ድማ ውልቀ ሰባትን ሕብረተሰብን ኣብ ዝኾነ ዝካየድ ሰብኣዊ ስራሓትናም ቀንዲ ዕላማና እዮም እዘን ኣብ መንጎ ኣብ ካብ ኤርትራ ወጻኢ ዝነብሩ ሕብረተሰብናም ዝቆማ ግብረ ሰናይ ማሕበራት በርጌሳውያን ማሕበራት ሰብኣዊ መሰል ዝጣበቑ ማሕበራትን ናይ መጽናዕቲ ትካላት ቀንዲ ዕማምን ነቲ ናይ ህዝብና ስነ ሓሳብን ሰብኣውን መሰላት ዘበራብራም ባህሉ ዓቂቡ ድማ ሓድነቱ ኣገልዲሎም ቃልሱ ብዓወት ንኽዛዝሞ ጥራይ ዘይኮነስ ኣብ መጻኢት ኤርትራ ኢኮኖምያዊ ውሕስነት ሕብረተሰብና ንምርግጋጽ ዝሰርሓ ትካላት እየን ክኾና ከም ሰልፊ እተን መብዛሕትና ቀዲመን ዝቆማ ካብዘን ኣብ ላዕሊ ዝተጠቕሳ ማሕበራት ስንኮፍ ኣተሃላልአንን ዘይምዕሩይ ምሕደራን ዝጸንሐን ኣብ ርእሲ ምዃኑን ብቐሊሉም ክስንጠቓ ዝኽእላ እየን ዘለዋ ስለዚ ከም ሕብረተሰብ ጀበርቲ ነዚ ውሕስ ንምግባሮን ነቲ ቅድሚ ሕጂ ዘይተፈተነን እንኮ ናይ ሰብኣዊ መሰል ተጣበቕቲ ናይ ህዝቢ ጀበርቲ ንምስራቱን ዝዓለመን ኣብ ዝዕዮ እዚ ኣፍጦ ዘለዎም ብምዝታይን ንኹሉ ዕንቅፋታት ሰጊርካም ንነዊሕ ዝጠመተም ጀበርታዊ ማሕበርን ምምሕዳርን ኣብ ከባቢ ዓለምና ንምስራሕ ዝሕግዝ ንድፊ ንምድላው ከም ስትራቴጂ ዝተቐመጠ መደብ ናይ ፈጻሚ ምህላውን ነዚ ኩሉ ኣካል ናህዳም ቅድመ ምድላው ክገብረሉ ይጽውዕ ኣብ ዝተፈላለየ ሃገራት ዝርከቡ ስደተኛታት ኤርትራውያን ምብጻሕ ንዘጋጥሞም ዘሎም ጸገማትን ምጥባቕን ዕቁባ ክረኽቡ ምጽዓርን ኣብ ልዕሊ ህዝቢ ኤርትራ ብፍላይ ድማ ኣብ ህዝቢ ጀበርቲ ዝወርዱ ዘሎ በደላት ንኹሉ ዓለም ከም ዝቃላሕ ምግባር ናይ ህዝቢ ኤርትራም ነፃ ምንቅስቓስ ዝዕንቅፉ ንኤርትራውያን ስደተኛታት ንኤርትራ መሊሶም ኣብ ጨካን ስርዓት ግደፍ ከም ዝወድቕ ዝገብሩ ዘለዉ ሃገራት ንጉጉይ ተግባራቶምን ደው ከብሉ ምሕታቶምን ምጽዋዕን እንተዓብዮም ድማ ብኻልኦት ሃገራት ጸቕጢ ክግበረሎም ምቅልዖም ዕድመ ስርዓት ግደፍ ዘናውሑም ከምኒ ዕደላን ካልኦት ኢኮኖምያዊ ወፍታትን ከይሰፍሑን ደው ክብሉን ዘይሕለት ጸዓታት ምግባር ስደተኛ ኤርትራዊ ብፍላይ ድማ ስደተኛ ጀበርቲ ኣብ ኩሉ ኩርናዓት ዓለም ኣሳልም ንኽረክብ ብዝተወደበ ኣገባብ ክስርሓሉን ክጸዓረሉን ንህዝቢ ጀበርቲ ካብቲ ኣብ ግዜ እንግሊዝ ጀሚሩ ዘጋጠመን ፖለቲካዊ ብድሆታት ምቅላዕ ኩነታት ስደተኛታትን ኣብ ህዝብና ዘሎ ኩነታትን መጽናዕቲ ምክያድ ጻውዒት ሰልፊ ናህዳ ኤርትራ መቃለ ሓርነት ካብ ማእከል ህዝብናን ሃገርናን የድሄና ኣሎ ንመቃለ ሓርነት ምላሽና ንህበሉን ንቕሉና ንረጋግጸሉን ግዜ ሕጂ እዩ ጻውዒት ሰልፊ ናህዳ ኤርትራ دلای فتحن حرنتاتن مالت أبقون هزبنا مهلاونان بقبراو قاسي مثل فتحن حرنتاتن دلونتنا بمرققاز مدحنن تسفان هزبنان حقرنان كم زخونا مرققازيو ጻውዒት ሰልፊ ናህዳ ኤርትራ أفتحون متكلاون مسمر قالس هزبي سلف نهدا إيرترا عسيلنان توديبنان عبزلنا يون بخندز خالنا يون نحرنتنا نوفيلو جزي حجيو ጻውዒት ሰልፊ ናህዳ ኤርትራ
نحربنياتات قداياتن سدرابيتاتن سورة أخريا 31 تكمتي النرد علون قطباون محبراون شجراتهم النفتحلون علنا لكم النبللو جزي حجيو أوعي سلفنا دايرترا قالسنا قالسزبيو قالسنا قالسو تعاتن فتحون زخون المخنيات ترد الرب وطعاتات مملاس مرققات موحاس كلهم سبعون بوليتيكاون مسلات متكال لعننا حقن فتحن معارنتاتن راح زي كونه قالسنا نمهلاون زي مهلاون بقديتاتات زي تسقدد قديتا بمخانيو أوعي سلفنا دايرترا كبراتن كبران سمعتنا لو قدام زبلنا يوم تحستوتاتنا زوم استخاطاتلكم ممكنهم زمت بخالة تحستينا خنرخب كساب شعو سلام كنه نقول لنا